أشي كبرنا أملاخ يكون نسوكفنا قدسان وقعب سلام بدحان نبيت جابير مسأنا كميك أنيهم جابير مسكن وقعب جابير أبزي أبقى عناون لو معنتي كمتي نفلتو جابير مسكن لدت مدحانينا يسوس كريستوس على متابع له زلا يموني نحنا ون جابير مسكن بعبي مسكنا بعبي مردا بعبي مستوعال نزمعت زخاء ندنقون أملاخ كأكبرنهب جابير مسكن سلازي بقويتها توليد ناس سنقع حمدلنا أملاك كنمسجن أبقى عنا جابير يبارك كبرن قويتها يكون يسوع كريستوس قويتها سلازي نسوا كفنا وقع نابلدت يسوع كريستوس أبقى عنا جابير مسكن قويتها يسوع كريستوس باركم نسوا كفنا وقع بسلام بدحان جابير حلي وتعنا بسقى بقلبت بحيلي أزبيت أملاك زخر ركب وقع أبقى عنا جابير باركم سلازي نبقى الأملاك نحل فينا يابير مسكين لو معنت بقى الأملاخ زقلقلنا باستري كلنا خاص سايلنت تليفوناتنا نقبرن أملاك أبقى له كزاربنا يابير باركم كما يسانحكم እግዚአብሔር ይስተመስገን ይሁን እንኳን ንልደት ጎይታና ኢየሱስ ክርስቶስን ሐድሽ ዓመት ድር ሐድሽ ዓመትን በሰላም አብጽሐና محرت እግዚአብሔር حلو وبنفس وقفنا ስለጸንዐ ይብዘለና ክብርን ስሙ ይሁን ተባና ሰናይ ግብር ዝጀመረ ክሳዕ መወዳእታ ክሳዕ ምግላጽ ጎይታና ኢየሱስ ከመለአይ እሱ እሙኒ ክብርን ስሙ ይሁን እግዚአብሔር ይመስገን هراي حنت قال كنبب مو أني لو مسي أني قبل كلهس أتي أب عالم زجبر زلوا بزعبا لدتها ملكيت كامالاتي كرء خلوه بتلفزيون مثل لدت قويتنا يسوع كريستوس زتحز أيقونان كالي زوري سلازي نقويتنا يسوع كريستوس أمباسادراتو نحنا إنا نزو وانجيل زي نزو مصحف زي كجلس انت خوينو حق انه تقرأ انت خوينو بهوتن بنابران بخلو بقالن كنقولت أزقبقنا نحنا إنا سلازي من مكوا وحدات نخون زين فلت نخون أبقى مجزي أبي هرجن دمسنا نايج إفراد دمسي هلون ناب قد مجزي أبي هرجن جزي أبي هرستمسجنا يخون سلازي نلدت زملكت حس أرز بلمال أختي بحنساء كان رئينا جزي أبي هرمسجن بزخم زخاء لدت قويتنا يسوع كريستوس بمسرة تقال أملاخ كنذكرئنا بمسرة تقال أملاخ كا እግዚአብሔር ዝገበሮ ነገር ክንርኢና እግዚአብሔር ዝተመስገነ ይሁን እስኪ ኣብ ሉቃስ ምዕራፍ 2 ካብ ሓደ ጀሚረ ከንብቤ ሉቃስ ምዕራፍ 2 ካብ ሓደ ጀሚረ ኮነ ድማ በትቕነቲ ኩሉ ዓለም ክጽሓፍ ካብ ቄሳር አውግስጦስ ትእዛዝ ወጽ እዚኣ ታቀሬኒዮስ ኣብ ሶርያ ተሸይሙ كلو زخونت قداميت صحفتيا شو نفس وكف كصحاف كلنا ناب عدو خده يسيف دما خاب بيت داويتن كاب عليتن سلازنبره كاب غليلا خاب عد نازريت مستاطني سازلا مريم حصيتو ناب بيتليهم اتبهال عد داويت ناب يهودا خصحاف ديبه كونه دما ابو خلو غزي حرسا بصحه بخرو ودا ولدت بعلباون تقللتو أبت محدرة جايش سفرة سلزين ورم دما عم مبلع مال أدك أسطو أبتا مدرتي أبليت مالهم كحلو أمرور زحدور قواسوت نبارو ملاخ እግዚአብሔር ከአብጥቆም ደው በለ ክብር እግዚአብሔር ወናብዝሪኦ ማብረሄ ብዙሕ ፍርሃት ከአፈሩሁ እቲ መላእኽ ድማ እነሆ ሎሚ መድሓኒ ኣብ ዓዲ ዳዊት ተወሊድልኩም ስለዘሎ ንሱ ከዓ ክርስቶስ ጎይታ እዩ
نخل حزب زخون عب حقوس أبسركم علىكم مو أي تفرهوا ملكت دما إزي يخونكم أما بالعمال بعلبات تتقلل هسان دك إسو كترخوا بيئكم بلم بزح السراوي السماي دما بدنجت مستمل أخ تسأنبيرهم كبرنا أملاخ بالعلي سلام كأ أم مدري أم منقتهم سمرة أملاخ زلوا مسابات النابلو نأملاخ أمسجنو كون دما اتوم ملأختي كاباتاتهم ناب السماي مسديبو اتوم قواسوت نحات حدهم زغزيابير زغلص لنا خون ነገር ክንርኢ ንዑናይ ናብ ቤት ልሄም ንኺት ተባሃሃሉ ቀልጢፎም ከኣኸዱ ንማርያምን ዮሴፍን ነትሕፃን ከኣ ኣብ መብልዕ ማል ደቂሱን ረኸቡ እዚ ምስራኣዩ ብዛዕባ እቲ ሕፃን ተነግረሎም ነገር ኣውረዩ ዝሰምዑ ዘበሉ ኩሎም ከኣ በትቶም ጓሶት ዝነገርዎም ተገረሙ ማርያም ግና ነዚ ነገር እዚ ኩሉ ኣብ ልባ ተዋህልሎን ተሓስቦን ነበረት እቶም ጓሶት ድማ ከም ትተባህለሎም በቲ ዝሰምዕዎን ዝረኣይዎን ኩሉ ንኣምላኽ እናኽበሩን እናወደሱን ተመልሱ ይብል ንጸልስኪ ሃሌሉያ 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 بزلالماو فقري زفكر كانا قدوس العلن زخون كا እግዚአብሔር أملاخ جنا صلاتخا خلنا جنا اب تحت مجزات ديابلوس كلنا جنا مسيطان وجينا خلنا بفقرها تدريخكا بمحرتكا تدريخكا سلسمكا إلكا اتحاد ودخا خاب كبرت ناوردت كاب سماي نام مدري منتانا ختلخ سلسفتخا እግዚአብሔር ስለቲ ዘይግባአና ግንስኻ ዝገለጽ ካልና ዓቢ ምሕረት ዓቢ ለውሃት ዓቢ ፍቅሪ ዓቢ ሕያውነት በዛ ሰዓት እዚኣ ተኣሚንና ነመስግነካ ኣለና ንሕና ብሰሪ ሓጢኣትና ኸይንጠፍእ ንዘለዓለም ከኣኻባኻ ኸይንፍለ ናይ ዘለዓለም መንበሪና ኸኣ ሲኦል ገሃነም ከይከውን ካብኡ ምእንቲ ኽትምንዝዓና بيوت كتنبرنا سفرانا من السمايات كخون نايزل عالم هيوت ورستخن كون እግዚአብሔር أملاخ تبانا زنبر صور تبانا زنبر عمصا علوت حطيات أبسا كله أودخا خصعن سلسفتخا بتنسو زخفلو واغاخ أنا حرنتنا أنا هيوتنا أنا مدحن كتب سلسفتخا نمسكنك لنا بزا معلت زياها እግዚአብሔር أملاخ تخاب دنقل مريم زتولده قدوس زخونه ودخا زلا عالماو زخونه ودخا نمذكر اب قدمينخا علنامو نسخان قالكا ختغهلو بمنفسكا ختطللو نفس وكفنا خاز ነገር እዚ بمستوعل كنذكرو ختردعنا نعيون قالكا نمترጓም نمغلاص እግዚአብሔር أملاخ بكل تبعتن ጸጋን ክትበንጽ ለለኹ كبر كله بسماينا مدرن نعخا يخون بحاو منفسكا قصرنا سلامنا حقسنا حدنتنا زيدليو كفؤات رخصات المنافستي بسم يسوس يتأثرون بلالنا بقويتا بيسوس مزتأثر يخون نسخابين خمونغونا خبر التفكروا ودخا بيسوس سم امين እግዚአብሔር ዝተመስገነ ይኹን تمالي اب تلفزيون كمزي اب عالمسي ريكورد زحازت حنتي نكريسماس تملكت بدرون زتسرحت اب اير اب سماي رئنيري بتعمي تي فلطتهم تطببهم تخيلتهم يجرمكا ግን خبر እግዚአብሔር አይኮነን ሳቶም ክخبرሉ ሽሞም ክስሜሉ ጥራዩ انت ترأخا ابتين نكريسماس يلو زقربوا مرئيتسي كريستوس يلن كريستوس زي بلو كريسماس زقرميكو كريستوس زي بلو لدت اسلام يبعلو ايهود يبعلو هنداويان يبعلو كل يبعلو مخنياتنا عرفت جزيه هوليداي نعم أبز قرب أبزي بوستا زحلفت قدنيات صومون مالتيو حنتي كارد
እዚኣ ጸኒሓትን ማለት እዩ ነዚ ቸርች ተላእከት እንዳ ነዚ ክሪስማስ አመልኪታ እንታይ አትብል ሃፒ ሆሊዴይስ ያትብል እታ ክሪስማስ ሲ ክራይስት ዝብል ሽም ኣለዋ እንዲው ሓንሳ ኤክስማስ ዝብልዋ ሓንሳ ከዓ ከምዚ ገይሮም ሆሊዴይስ ኢሎም ከዓ እታ ሽም ከይትፅዋዕ ምእንቲ ይሰግርዋ ዝገርመኩም ኣብዚ ናይ ክሪስማስ ማለት እዩ ዝተላእከሲ ኣብቲ ማእከልስ ባንዴራ ናይቶም ክርስቲያን ኣሎ ማለት እዩ ባንዴራ ናቶም እንታይ ተሓሓዞ ወላ ከምዚ ወለድና ወላ ኣብ ካልእ ዝግበር ድንግል ማርያም ወዳ ሓቂፋ እንተዝገብሩ መን መሃበ ሓራም ሓቂ እኮ ንሱ እዩ ዘለ ባንዴራ ኣብዚ ብዓብዩ ዘርጊሖሞ ማለት እዩ እዚ እንታይ እዩ ዘርእየካ ነቲ ሓቂ ንምሽፋን ነቲ ጎይታ ኢየሱስ ዘርአ ኣዳም ንምድሓን ዝኸፈሎ ዋጋ ንምህሳስ ንምኽዋል ዓለም ኣብ ከምዚኣ ዘላ ዝመርሑና ከምዚኦም ዝምህሩና ዘለው ማለት እቶም ናይ ፖለቲካ መራሕቲ ቤተ ክርስቲያን ነቲ ሓቂ ሒዛ ቤተ ክርስቲያን እሲ እንታይ ኢልዋ ኣሎ ኣብ ጢሞቴዎስ ናይ ሓቂ ዓንድን መሰረትን ክብርና ኣምላኽ ነቲ ሓቂ ነዚ መፅሓፍ እዚ ሒዛ እተቐፅል ቤተ ክርስቲያን እያ ክንደይ ቅዱሳን ክንደይ ሚልዮናት ቅዱሳን እዚ መፅሓፍ እዚ ኣብ ኢድና ክበፅሕ ሰማዕታት ኮይኖም እዮም ዋጋ ከፊሎም እዮም ብኸምኡ ዝመፀ ይኮነን ክንደይ ንጹህ ደም እሞ ከዓ ንኣምላኽ እናመስገኑ ሂወቶም ወፍዮም ኣባና በፂሑ እግዚአብሔር ይመስገን ስለዚ ንሕና ኣባና በፂሑ ክሪስማስ ሃሲሱ ኣይሓልፍን ተወሓደ ኣብዚ ብዛዕባኡ ክንዝክር ኣብዚ ነቲ ልደት ዝምልከት አንቢብና ብዛዕባኡ ክንዛረብ ጎይታና ኢየሱስ ክርስቶስ እወ ተወሊዱ ክንብል ፍቃድ ኣምላኽ እግዚአብሔር ይመስገን እሱ ጥራይ ኣይኮነን ደቅና ከዓ ክፅልዎ እንተኮይኑ ህያባት ኣባኮታት ሸፊንካ ዘንፀባርቕ ነገር ጌርካ ንዑ ጥራይ ሃረር ክብሉ ታላታ ኢሎም ክዳፍቑ ዘይኮነስ ሓለፍኡ ኢየሱስ ምእንተኦም ከም ዝተወልደ ክዝክሩ ጽቡቕ እንዲ ህያባት ንደቅና በቃ ሰርፕራይዝ ምግባር ጽቡቕ እዩ ንደቅና ህያባት ንሓፍዕትና ህያባት ምዋሃብ ጽቡቕ እዩ ግን ሓለፍኡ ናይቲ ኩሉ ህያባት ማእከል መን ክኸውን ኣለዎ ክርስቶስ እቲ ምኽንያት ክርስቶስ ክኸውን ኣለዎ ኢየሱስ ተወሊዱ እግዚአብሔር ይመስገን ቅድሚ 2000 ጎይታና ኢየሱስ ክርስቶስ ምእንታና ተወሊዱ እግዚአብሔር ዝተመስገነ ይኹን እዚ ከዓ ብኸምኡ ዝመፀ ኣይኮነን ኣቐዲሙ ከምዘ ተስፈዎ ማለት እዩ ኣቐዲሙ ከምዘ ተስፈዎ ኣብ ምዕራፍ 9 ኢሳያስ 9 እግዚአብሔር የተስፉ እግዚአብሔር ተስፋ ይህብ ቃል ይህብ ነቲ ቃሉ ከዓ ዝፍጽሞ ንሱ እዩ ክብሪ ንስሙ ይኹን እግዚአብሔር ይመስገን ስለዚ ኣብ ኢሳያስ ምዕራፍ 9 ካብ ፍቅዲ 2 ጀሚረ ከንብብ ከምዚ ይብል እቲ ኣብ ጸልማት ዝመላለስ ህዝቢ ዓብይ ብርሃን ረአየ ነቶም ኣብ ምድሪ ድነሞት ዝነብሩን ብርሃን ኣብርሃሎም ነቲ ህዝቢ ብዛሕካዮ ንሓጎሶም ከዓ ኣዕቤኻዮ ከምቲ ሓጎስ ቀውዕን ከምቲ ምርኮ ክማቐሉ ከለዉ ዝሕጎሱን ከምኡ ኣብ ቅድሜኻ ይሕጎሱ ነርዑት ጾሩን ንበትሪ መንኩቡን ንስላዕ ገፋዒዑን ከም ብመዓልቲ ሚድያን ጌርካ ሰበርካዮ ሰብ ኣብ ውግእ እተዓጥቆ ዘበለ ጽዋርን ብደም እተዓለሰ ክዳንን ክነድድ ሓዊ ድማ ክበልዖ እዩ ህፃን ተወሊዱልና ወዲ ተዋሂቡና እሞ እቲ ግዝኣት ከዓ ኣብ መንኩቡ እዩ ስሙውን ጉሩም መካር ብርቱዕ ኣምላኽ ኣቦ ዘለዓለም መስፍን ሰላም ክስመዩ ብፍርድን ብጽድቅን ካብ ሕጂ ክሳዕ ዘለዓለም ምእንቲ ኸጽንዓን ክቁማንሲ ኣብ ዙፋን ዳዊትን ኣብ መንግስቱን ዕብየት ግዝኣቱን ሰላሙን መወዳእታ የብሉን ቅናት እግዚአብሔር ጎይታ ሰራዊት ነዚ ክገብር እዩ እግዚአብሔር ይመስገን
ቅንዓት እግዚአብሔር ነዚ ክገብር እዩ ረእይዎም ትኽብረቱ ረእይዎም ትብዚ ተዘርዚሩ ዘሎ ናቱ ታይትል ወይ ናቱ መግለፂ ኣዝዩ መስተንክር እዩ ኣቦ ዘለዓለም ግሩም መካር ንጉስ ዘለዓለም እናበለ ግዝኣቱ ኣመንኩቡ ግዝኣቱ ንውሉድ ወለዶ መስፍን ሰላም እናበለ ይገልጾ ስለዚ ምስቲ ህፃን መምፃእ እንታይ ኣተሓሒዙ ተዛሪቡሎ እቲ ብፀልማት ዝነበረ ህዝቢ ብርሃን ረኣየ ብርሃን ኢየሱስ ሲ ብርሃን እዩ ንሱ ምስ መፀውን እንታይ ኢሉ ኣነ ብርሃን ዓለም ኢሉ ብርሃን ዓለም ድሙቕ ብርሃን ብማንም ክኽወል ክዕብለል ዘይክእል ብርሃን ናብ ፍልጠት ሓቂ ዘምፅእ ብርሃን ነቲ ክቡር ካብቲ ሕሱር ክትፈልየሉ ትኽእል ብርሃን ስለዚ ነቲ ፀልማት ዝነበረ ኣብ ድቕድቕ ፀልማት ኣብ ሃሰስ ዝነበረ ኣብ ባርነት ዝነበረ ንዕኡ ብርሃን መፂኡሉ ብርሃን መፂኡሉ ሓርነት ዘውፅእ ብርሃን እቲ ብርሃን ፍልጠት እዩ እቲ ብርሃን ወንጌል እዩ እቲ ብርሃን ብስራት እዩ እግዚአብሔር ይመስገን ብብርሃንካስ ብርሃን ነርኢ በቲ ንሱ ዝህበካ ብርሃን በቲ ካብኡ ትረኽቦ ፍልጠት ሲ ብርሃን መገድኻስ ትርኢ መገድኻ ብዘይ ዕንቅፋት ክትከይድ ትኽእል ማለት እዩ እግዚአብሔር ዝተመስገነ ይኹን መን ኣሎ ከም ኣማኒ ኣብ ሎሙ ኮይኑ መወዳእትኡ ዝርኢ መን ኣሎ ከም ኣማኒ ልቦና ዘለዎ ምስትውዓል ዘለዎ ኣብ ምድሪ ኮይኑ ናይ ሰማይ ዝፈልጥ ኣብ ምድሪ ኮይኑ ድሕሪ ሞት ዘሎ ዝፈልጥ ስለዚ እዚ ኣብ ኢሳይያስ ዘተስፍኦ ኣብ ሓድሽ ኪዳን ክመጽእ ከሎ ትማጻጽኡ ግን ከም ትዘንበብክዎ ርኢናዮ ኣለና ጎይታና ኢየሱስ ክርስቶስ ክውለድ ከሎ እስራኤል ኣብ ከመይ ዝበለ ኩነታት እያ ነይራ እንተልና መቸስ ናብቶም ናቱ መፀን ይዝብለና እወ ኣብ እስራኤል እንዲ ተወሊዱ ኣብ ይሁዳ እንዲ ተወሊዱ ናብቶም ናቱ ይመጽዩ ኣብ ምንታይ ኩነታት ነይሮም እንተልካ ሓደ በቲ ፖለቲካዊ መዳይ ኣብ ግዝኣት ሮማውያን ኣብ ግዝኣት ጣልያን ኣብ ትሕቲ ባርነት እዮም ነይሮም በቲ መንፈሳዊ መዳይ እውን ነቲ ሕጊ ዳኣሎም ሒዞም መንበር ትህይወት የለን ቃል ኣምላኽ ደምዲምዎ እዩ ኩሎም ሓጢኦም ክብሪ ኣምላኽ ሲኢኖም ስለዚ ብሓፂሩ ዓለም ብፀልማት እያ ተሸፊና ነይራ ኣብ ከምዚ ኣብ ፀላም ኣብ ዝሃለወትሉ እዋን ነቲ ብሃሰስ ዝኸይድ ዝነበረ ዘርአ ኣዳም ንምድሓን ጎይታና ኢየሱስ ክርስቶስ መፂኡ ቅንዓት እግዚኣብሔር ይኸዓ ነዚ ገይርዎ ልማኖ ሰባት ኣይኮነን ካብ ምድሪ ሰብ ኩሉ እሞ ኣብ ፀልማት ኮይኑ እሞ ከመይ ገይሩ ይኽርኢ ከመይ ገይሩ እሞ ክልመን እግዚኣብሔር ግን ካብ ፍቕሩ ካብ ምሕረቱ ተደሪኹ ወዱ ክልእኽ ከሎ ወዱ ንኽልእኽ ከዓ እግዚኣብሔር ድንግል ደልዩ ኣብ ምድሪ ማለት እዩ ስለዚ ማርያም ተረኺባ ድንግል ናይ ንጽህና ምልክት እዩ ነቲ ጽሩይ ዝኾነ ወዱ ነቲ ስጋ ዝኾነ ቃል ንኡኽ ዓቁር ትኽእል ንጽህቲ ድንግል እግዚኣብሔር ሃሰሲሉ ረኺቡ ነቲ ናይ እግዚኣብሔር ነገር ክትዓቁር ድንግልናስ ኣድላይ እዩ ማለት እዩ ንጽህናስ ኣድላይ እዩ ማለት እዩ እግዚኣብሔር ሲ ከምዚ ባሳስ ልባም ኣይከይድን እዩ እግዚኣብሔር ሲ መን ካብ መን ይርኢ እግዚኣብሔር ኣብ ዘመን እዚ እውን ከምኡ እግዚኣብሔር ይርኢ ንጽህና ርኢ ድንግልና ርኢ ክቡር ነገር ኣብ ቅድሚ እግዚኣብሔር ክቡር ነገር ኩሉ ዘለዎ ነገር ክብርን ኣምላኽ ይኹን ስለዚ እግዚኣብሔር ኣቦ ወዱ ንኽገልጽ ድንግል ረኺቡ ኣምላኽ ዝተመስገነ ይኹን ካብኡ ኣብ ሚክያስ 5:2 ክንርኢ ኢና እሞ እንታይ ዓይነት ቦታ ከዓ ከተማ ከዓ ደልዩ እግዚኣብሔር ወዱ ዝውለደላ ከተማ ከምቲ ኣቐዲሙ ዘተስፎ ሚክያስ 5:2
ሚክያስ 5:2 ከምዚ ይብል ግናኸ ኣቲ ኣብ ማእከላ ሸሓት ይሁዳ ዝነኣስኪ ቤትልሔም ኤፍራታ እቲ መውፅኡ ካብ ጥንቲ ካብ ዘለዓለም ዝኾነ ኣብ እስራኤል ገዛእ ዝኸውን ካባኺ ክወፀለዩ እግዚአብሔር ይመስገን ኣቲ ካብ ሸሓት ይሁዳ ዝነኣስኪ ዝነኣሰት በኣምላኽ ግን ክትጥመት ከላ በኣምላኽ ግን ክትርአ ከላ ክዝከር ከላ እሞ እቲ ንጉስ ዘለዓለም እቲ መውፅኡ ካብ ጥንቲ ካብ ዘለዓለም ዝኾነ ካብ እስራኤል ገዛእ ዝኸውን እሲ ካባኺ ክወፀለዩ በዚ ክትክበር ንእሽቶ ኸላስ እቲ ገዛኢ እቲ ንጉስ ነገስታት እቲ መድሓን ዓለም ካብኣ ስለ ዝግለጽ ትዝከረሉ ነገር ገይሩ እግዚአብሔር ዝተመስገነ ይኹን ካባኺ ክወፀለዩ ኣቲ ዝነኣስኪ ክብል ከሎ ንርኢ ስለዚ ኣብዚ ናብቲ ሉቃስ 2 ክንምለስ ኢና እሞ ኣብቲ ሉቃስ 2 ከም ዝረኣናዮ ግዚኡ ምስ ኣኸለ ጎይታና ኢየሱስ ክርስቶስ ንኽውለድ ግዚኡ ምስ ኣኸለ ኣብ መቅደስ ኣይተወልደን ኣብ ቤት ነገስታት ኣይተወልደን ኣብ ቤት ሊቀ ካህናት ኣብ ቤት ዓበይቲ ቤት ሃብታማት ኣይተወልደን እንታይ ደኣ ኣበይ ተወሊዱ ጎይታና ኢየሱስ ክርስቶስ ኣብ ቤትልሔም ተወሊዱ ኣብ ቤትልሔም ከምቲ ኣቐዲምና ዝረኣናዮ ንምንታይ እዮም ኣብ ናዝሬት እዮም ነይሮም ካብ ናዝሬት ግን ትውልድ ዓዲ ብኡ ስለ ዝኾነ ናብታ ዓዲ ዳዊት ዝኾነት ዳዊት ዝተወለደላ ዳዊት ዝተቐብኣላ ቤተልሔም ንዓታቶም ከዓ ኣብኡ ዓዶም ስለ ዝኾነ ማለት እዩ መቸስ እቲ ብነገስታት ዝንገር ኣዋጅ ናይ እግዚኣብሔር ምኽሪ እውን ኣለዎ ሓደ ግዜ ማለት እዩ ኩሉ ሰዓት ከይከውን ይኽእል እዚ ኣዋጅ እዚ ግን ኣብታ እግዚኣብሔር ዝደልያ እዋን ዝተኣወጀ እሞ ከዓ ምስቲ ናይ እግዚኣብሔር ኣጀንዳ ዝሰማማዕ ዝገጥም ኮይኑ ንረኽቦ ማለት እዩ እሞ ዮሴፍ ንሕፂቱ ማርያም ሒዝዋ ናብ ቤተልሔም ምስ መፀ ቤተልሔም በጋይሽ ብሰብ መሊኣ ኩሉ ማሕደር ጋይሽ ከዓ መሊኡ ፀኒሕዎም ማሕደር የለን ከመያ ትብል ተቓላ ኣይኮነን ኣብቲ ማሕደር ጋይሽ ስፍራ ስለ ዘይነበሮም ነቲ ረእይሞ ነቲ ገዛኢ ሰማይን ምድርን ዝኾነ ነዚ ዝርአ ኩሉ ካብ ዘይርአ ዘምፀ እቲ ዝርአ ኩሉ ብኡ ይኾይኑ ብኡ ዘይኮነውን የለን ኢሉ ቃል ኣምላኽ እናመስከረ ንጎይታና ኢየሱስ ክርስቶስ ግን ስፍራ ይነበራን ቤተልሔም ካብ ኣዳ ኣይውፃእ እምበር ስፍራ ይነበራን መደቀሲ ይነበረን ኣጋይሽ ኢሎም ወይ እውን ነፍሰ ፁር ኢሎም ንዓኣ ደንጊፆም ዝኾኑ ሰባት እውን ንኣ ክፀግዕዋ ንዕብዚ ሕረስ ክብልዋ ኣይረኣናን እንታይ ደኣ ጎይታና ኢየሱስ ክርስቶስ ኣብቲ ዝተሓተ ኣብ መብልዕ ማል እሲ እንስሳ እዮም ዝርከቡ ኣድገ በቕሊ እዮም ዝርከቡ ኣብዑር እዮም ዝርከቡ ስለዚ ንሱ ክውለድ ከሎ ምስ ሰብ ዘይኮነስ ምስ እንስሳ እዩ ነይሩ ማለት እዩ ሓደ ግዜ ብስእሊ ንርእዮሲ ሓቂ እዩ እዱግ ድየን ዋላ ላም ድያ ብዕራይ ድያ ኣብቲ ዙርኡ ክትርእሲ እሱስ ናይቲ ሓቀኛ ፍፃመስ መግለፂ እዩ ሓቂ እዩ ጎይታና ኢየሱስ ክርስቶስ ክሳዕ ክንድዚ ርኢናዮ ኢና ኣብ ኢሳያስ ትናቱ ክብረት ትናቱ ዕቤት ትናቱ ስልጣን ኣብ ናቱ ዝኾነት ዓለም ኣብ ባዕሉ ዝገበረ ዓለም ንዕኡ ግን ስፍራ ክስእን ከሎ መደቀሲ ወይ እውን ዝውለደሉ ቦታ ክስእን ከሎ ኢና ንርኢ እሞ እዚ ናይ ምንታይ መግለፂ እዩ እቲ ዝደኸየ ዝበሃል ሰብ እኳ ኣብታ ኣጀንዳ እግዚኣብሔር እቱው ምዃኑ ክቱት ምዃኑ ንምርኣይ እዩ እቲ ዝተሓተ ሰብ ኣነ በቃ ሰብኣይ ኮንኩን ዝብል ሰብ ንዕኡን ንምልዓል እግዚአብሔር ዝኣመሞ እግዚአብሔር ዝፈቀዶ ጎይታና ኢየሱስ ክርስቶስ ከዓ ብምእዛዝ ዝመፀ እዩ ቀፂልና ክንርኢ ከለና ዋላ ምስ ዓበየ ኣገልግሎት ክጅመር ከሎ ወንጌል ምስባሕ ክጅመር ከሎ ኣበይ ሰፊርካ ኣለኻ ክብልዎ ከለው
أعواف سماي مسافرو اللون نوخارو خا ጉድጓድ አለወን ወዲ ሰብ ግን ሩስ ዘጸጋሉ ስፍራ የብሎን ይሉ ስለዚህ ኩለድ ኩሉ ስፍራ ይነበሮን ክማላለስ ኩሉ ብዛ ምድር ስፍራ ይነበሮን ካብዛ ምድር ኸአ ተሰቂሉ ክሐልፍ ኩሉን መስከተርቲ ደቀ መዛሙርት ኩሎም ገዲፎም ሃዲሞም የሚ መስከተርቲ ተሰቂሉ እዚ ኩሉ ውርደትን ሓሳርን ግን ንመንዩን ተልካ ንዓይ ንዓኻትኩም ካብ ውርደት ናብ ክብረት ከስክር ካብ ሞት ናብ ህይወት ከስክር ካብ ግዝአት ሰይጣን ናብ ግዝአቱ ከስክር በዚ ሁሉ ናይ ውርደት ናይ ሓሳር ናይ ትሕትና ናይ ድኽነት ጎደና ክሐልፍ ነይሩ ሃብታም ክነሱስ ምእንታና ድኻ ኾነ የብለና ኣይኮነ እወ ከላይ ቆሮንቶስ 8:9 ምእንታና ድኸየ ይብል ሃብታም ክነሱስ ንዓና ንድኻታት ካብ ስፍራ ድኽነትን ውርደትን አልዒሉ ናብ ሃብትን በረኸትን ከምጽእሲ እሱ ብድኽነት ክሐልፍ ነይሩዎ ድኽነት ክሐልፍ ነይሩዎ መኒዩ አመንጎናሲ መኒዩ በቃ ተውልዱስ ከም ጎይታና ኢየሱስ ክርስቶስ ዕብየቱ ወላ ዝሓለፈ ህይወትሲ ወላ ብዙሕ ላዕልን ታሕትን ሃልወስ ከም ጎይታና ኢየሱስ ክርስቶስ ግን መጸግዕ ዘይነበሮስ መኒዩ بحلف ህይወቱን ታሪኹን ከሐፍር ዝኽእል ከሐፍር እንተ ዝደል ጎይታ ኢየሱስ መሐፈረ ዝሐፍር ግን አይኮነን በውርደት ይዘራ በኽብረት ካ ያጸድ እግዚአብሔር ይመስገን ታመገድን ሳያ በቃ ናይ ትሕትና መገዲ ናብ ክብረት ተሰጋገር ማለት እዩ አምላኽ ዝተመስገነ ይሁን እሞ ኣብዚ እቲ ውልደቱ ማለት ትልደቱ بعين ሰብ እኳ ንማንም ሰብ ዘይምጥን እንተኾነ ንማንም ሰብ ዘይትምንዮ እንተኾነ ጎይታና ኢየሱስ ክርስቶስ ክውለድ ከሎ ግን ኣብቲ መንፈሳዊ ዓለም ግን መላእኽቲ ካብ ሰማይ ክወርዱ ሰማይ ክኽፈት መላእኽቲ ሆይሎም ክዝምሩ ንእግዚአብሔር ክውድሱ ዝገበረ እዩ بعين سب أزي تحت أزي نقص أزي نعق كتريو خلها أما بالعمل بعين جزي أبهر بعين سماي كرأ خلوجن أتي نعو تقبلوا بقوم حلافوس سمايات زنقانق سمايات عندهم ملأخت خورد خلو تفرا ملأختي بعبي مزمور كزمر سبحات نجزي أبهر أب سماي بقى النابلو سلام كأنتم سمرت أملاخ زلوهم أمدر سلام يخون النابلو كزمرو خلو نرئي يابير مسجن سلازي بزعبا لدت قويتانا يسوس كريستوس أتم ناي مجمريا وانجل نجرتي أبصرتي ملاختي يمي ملاخين مجمريا جزي أبصيرو مالتي مجمريا جزي زبصري ملاخي بسرات لدتو مجمريا زسمعخه من يمي غاست يمي مجمريا السمع بليتي أبرخا مالهم زحلو زنبرو غاسوت بتراشهم ملأخ مسيو أبقدميهم دو بلاي زبلنا غاساكو بتجزيتي تي تاريخ كتر خلها ويكتنبب كلخاسي غاسا بتجزيتي مالت يقدم خلت تشح عمد تزتحته مالت كابت حبرته سبسي تزتحته درجة زلوا تعد مالت زي مور እንደገና زي نصو كم زبلا بهلال لو ماو احزابخون غاساخون رديت دليونا بحدا يهود انت مسيسي አይትርኡዎ ይትደግፉዎ ክሳዕ ክንድዝ ንጹላት የመነሮ ንጹላት ካብቲ ሕብረተሰብ ተገሊሎም ምስ እንስሳ ጥራይ ዝነብሩ በቃ ካለ ተስፋ ዘይብሎም ማለት እዩ ግን ሰብ ከም ዘርኢ ኣይኮነን እግዚአብሔር ነዞም ጓሶት እዚኦም ክግለጸሎም ከሎ ነርኢ ሽዑ ነሳቶም عندي قال فلتات انت زهلوم
أم مرمار ما أتوه مسلني تقرهنت صبوغي دحار انتا إميلهم نزي إزي إجزي أبيهر زقلت قلنا كون نجر كنري نعناي إلهم إزي إجزي أبيهر زقلت قلنا كون نجر تأمنتهم مرأيوه توسانيهم مرأيوه أيتو هلا ولون بأمنتنا تسمعوا قال تقبلهم نعناي يميلهم وقاسا كو بزيتن زقاسين كبتدين مال هيوتو كو يبولون قاسا كو نتن زقاسين كبتو جيديفو كو خيدا يكئلين باقي كونا خلا تقال كونا خلا أبدن بخو هلو بس هاي تقلس النسو زخون خوينا جن نخيدي له كم زبلة قرهنة أمنة قبل النفس وكفنا خون حواتي እግዚአብሔር ክዛረበካ ኸሎ ምስማዕ بعبي خا እግዚአብሔር كل ነገር ክገልጽልካ ኸሎ بتخكل ካብ እግዚአብሔር ዝኾነ ምግላጽሲ كل ነገር ሓዲካ ክትከይድ ይዝገብረካ كل ነገር ሓዲካ ነትናቱ ነገር ንፍቃዱ ከተቀድም ይዝገብረካ ከምኡ መገሮም እንስሳና እንታይ ክኾናይነ ማልና እንታይ ክኾናይነ አይቦሉን እንታይ ዳ نت እግዚአብሔር ዝገለጸልና ኩን ነገር ክንሪ ንዕናይ ኢለው ንዕናይና ቤት ልይም ኢለው ንኺድ ኢለው ድሕሪኡ ከዓ ትዝገርመኩም ከይ ፍቅዲ 16 ቀልጢፎም ከዓ ከዱ ግዜ ይወሰዱን ቀልጢፎም ከዱ ሕጂ بعلبات تتقلله ህፃና መብልዕ ማል ክትረኽቡ ኢኹም ኢሉዎም እምበር እንዳ أكله ترخبوا إيهم ويابز بوتازي ترخبوا إيهم أي بالله من أبز عدي زخونة جزاء خد كيت كل خاسي تدرش خباتك استقبر اللي ويتدرش خباتك استقبر اللي بزي بقى أتهوتت كمي جيركا سكار وريز اللهم تلكا ممسأن تلكا يسب يتفق هو دخيمي زملس زوم سبات زيهم متشس እግዚአብሔር ተበጊስካ بخمي مجدن دعي እግዚአብሔር كأمريعو يبصحكاي كبرن سمي يخون كابسب زدله مئزاز ترايو كابسب زدله تدمص السمع كوسنا እግዚአብሔር دي بحقي وشتخا مسكرلكاي وشتخا ندكاي مسكال املاخ اسامعي እግዚአብሔር ይመስገን ዞም ጓሶት كمزي قال املاخ بيدو ما ينبرن منالبات سمعو نتماهرو زعبيو ابلبوم نيرو خون خالي هون خالي بزخونه جن سمعهم املاخ زغلص اللهم كون نجر كريو مالهم مبرخه حديقهم نبيت ليهم كيدهم قتها نماريام نتقلعها اب حقفا رخيبهم كبرنا املاخ يخون እግዚአብሔር ይመስገን املاخ تصويعك املاخ بدراشخان تمسيئك املاخ ጉዳይ እንተልይዎ مساخي እግዚአብሔር ኣብትዝድለ معراف يبصحكاي እግዚአብሔር ይመስገን بحقها سبسي نأملاخ حرايلو نأملاخ سمعو نأملاخ تأزيزو كخيد كله مسكرنت حزيز ملس مسكرنت نخالوت نمهناس زخون مالتي نخالوت نبرخت نمسققار زخون كوميامي جيرو مزيوم انترينا اتوم قاسوت فقد عسرا مالتيو فقد عسرا نانا قدم فقد عسرا دا لعلي الكا قلطيفهم كاخدو فقد 16 قلطيفهم كاخدو مريم نيوسيف نتهصان كمبل عمال دقيسون رخبو اذا مسرعي بزعبه تهصان تنغرلهم نجر اوريو زسمعوا زبلوا كلهم كا بتتوم قاسوت زنغروم تغرمو እግዚአብሔር ይመስገን اتي لدت قويتانا يسوس كريستوس سي ابدك ادم بغواسوت كمسكرفتيو بغواسوت غواسوت كابتي زحزو رزين ملأخت زتلا عليه سبات كسمعوا من كقرمون جميرا مغوس تركب بمتن اتي رزنت ملأخت خاي بمتن اتزحز كايو بسراتي سلازي سميعهم تقريمهم
ማርያም ከዓ ትሰምዕ ተዋህሉሎ ነበረት ብለና እግዚአብሔር ይመስገን ተዓቅሮ ተዋህሉሎ ዝብልሲ ኣብ ገለ ትርጉምሲ ተስተንትኖ ተሓስቦ ተሳላስሎ መሊሳ ከዓ ትሕዙ ተዓቅሮ ክብርና ኣምላኽ ይኹን ኣቀዲሙ እግዚአብሔር ዝተዛረባ ኣሎ ኣብ ልዕልቲ እግዚአብሔር ዝተዛረባ እዚኦም ክዛረብዋ ከለው ንምጽናዕ ነቲ ኣብ ውሽጣ ዝነበረ እዩ እግዚአብሔር ዝተመስገነ ይኹን እዞም ጓሶት ደስ ኢልዎም ቃል ኣምላኽ ከም ዝብል ከምቲ ተባህለሎም ከምቲ ዝሰምዕዎ ዝረኣይዎ ኩሉ ንኣምላኽ ነገራትሲ ከምቲ ዝሰምዕዎ ትዝረኣይዎን ዝሰምዕዎን ኩሉስ ከምኡ ኮይኑ ስለዚ እንታይ እናገበሩ ተመሊሶም ንኣምላኽ እናኽበሩን እናወደሱን እግዚአብሔር ይመስገን ሰብ እኳ ከም ሰብ ተዘይቆፀሮም እግዚአብሔር ግን ብኦኦም ክውደስ ፈትዩ እግዚአብሔር ግን ተሓደ ወዱ መጀመርታ ብኦኦም ክምስከር ፈትዩ ክብርን ኣምላኽ ይኹን ሰብ ከመይ ይርኢካ ሰባት ከመይ ይርኢኺ ነፍስኻ ከመይ ትርኢያ ብዘይገድስ ጥራይ ኣብ ቅድሚ ኣምላኽ ቅንዕና ተሃልኻ ጥራይ ኣብ ቅድሚ እግዚአብሔር ፍርሃቱ ተሃልኻ እግዚአብሔር ነቲ ንሱ ዝመደቦ ዕዮ ክትቀመልካ ይከኣለ እግዚአብሔር ይመስገን ክብርን ኣምላኽ እግዚአብሔር ተኽቢሩካ ምን ይዘሕስረካ እግዚአብሔር ተውፂእካ ምን ይዘውርደካ ኣምላኽ ይመስገን ስለዚ እዞም ዝተናዕቁ ጓሶት በዚ ግዜ መጺኢሎም ናይቲ ዘለዓለማዊ ንጉስ ግሩም መካር ዓብይ ኣምላኽ ብርቱዕ ኣምላኽ መስፍን ሰላም ዝተባህለ ነገርቲ ብስራት ኮይኖም እግዚአብሔር ይመስገን حراي زوم قاسوت بسرات المسمع قداموت دعا يخون امبر كالوت زسمعون علو اسكي قال نتمهرتنا قال خنرئينا اب ابتي لقاس معراف كلته بزعبا كلت عسران حمشتن بزعبا سمعون زبهال كنرئينا انه دما اب يرسالم سمعون زبهال سبعي نبره السبعي زي صادق ناملاخ زفرح مصننا اسرائيل ونز صبه نبره منفس قدس دما نبرو يبلنا نتقبو እግዚአብሔር ከይራአዮ ሞት ከምዘይርኢ ድማ በመንፈስ ቅዱስ ተገሊጽሉ ነበረ በመንፈስ ከአና ቤተ መቅደስ መጽ ነቲ ኢየሱስ ህፃን ወለዱ ከምልማድ ሕግ ክገብርሉ መሰተውዎ ንሱ ድማ ኣብ ኢዱ ሓቆፎና አምላኽውን አመስገነ ወጎይታይ ነቲ ንምብራህ አሕዛብ ብርሃን ንህዝብ እስራኤልን ክብረት ምእንቲ ክኸውን ኣብ ቅድሚ ኩሉ ህዝብ ዘዳልኻዮ ምድሓንካ ዕንተይ ካብ ረአያስ ሕጂ ከምቲ ዘረባኻ ነባርያኻ በሰላም ተፋንዎ ኢኻ እግዚአብሔር ይመስገን ንስምዖን አቀድሙ እግዚአብሔር ተዛሪብዎ ነይሩ በመንፈስ ቅዱስ ታማዓልት ምስአኸለ ትህፃን ምስተወልደ እሞ ትህፃን ከአና በኢየሩሳሌም ደትራይ ምኽንሻብ ስርዓት ከገብሩ መሰምጽዎ ኩሉ እንዲዝር እንሱ ንዓበል ተስእ መጽኢሎ ተህፃን ኢልዎ ግን እግዚአብሔር መቸስ አምላኽ ኩሉ ጸጋ እንዲዩ ጎይታና ኢየሱስ ተገልጸኻ ንኹሉ ህዝቢ ምድሓን ምእንቲ ከመጽእ እንዲዩ ሱሐዙኒ ሱቦቲ ግን ናብ ስምዖን ከዓ ብፍላይ ዝብስራት እዚ ዝገለጸሉ ትናይ ህይወቱ ጽርየት ክንርኢ ከለናሲ እንታይ ይብል ብዛዕባ ስምዖን ጻድቅ ነበረ ንኣምላኽ ዝፈርሕ ነበረ ምጽንና እስራኤል ዝጽበ ነበረ መንፈስ ቅዱስ ከዓ ነበሮ እዋይ يقنعك كبر نسمو يكون እግዚአብሔር አምላኽ ሰብ አለዎ ትናቱ መደብ ንምቅጻል ትናቱ ፍቃድ ንምቅጻል ትናቱ ፕላን ንምቅጻል ሰብ አለዎ ስምዖን ምናልባት ሰብ አይፈልጦን ይኸውን ጽድቁ ሰብ አይፈልጦን ይኸውን እቲ ንአምላኽ መፍርሑ ሰብ አይፈልጦን ይኸውን እቲ ምጽንና እስራኤል ምጽባዩ ዝያዳ ናይ ልብ ጉዳይ ስለዝኾነ አውሻጡ ኮይኑ ይሕብል ይኸውን እግዚአብሔር ግን ይርኢን ይሰምዖን ነይሩ
ስለዚህ ኣታምፅንና እስራኤል እትጽበየ ዘለኻ እቲ ንእስራኤል ክብረት ክኸውን ዝመደብክዎ መጺእ ኣሎ ንዓውፃእ ኢልዎ ብእርግኑ ወፂኡ ሓቂፍዎ ርእይዎ ንኣምላኽ ኣመስጊኑ ክብሪ ንኣምላኽ ይኹን ንእግዚአብሔር ኣመስጊኑ ትልቡ ዝብህጎ ምድሓን እስራኤል ጥራይ ኣይኮነ ዝገርመኩም ንህዛብ ቶም ኣኽረርቲ ይሁድ ይንዕቅዎም ይጽየፍዎም እንዲዮም እሱ ግን ብመንፈስ ስለ ዝርኢ ነገራት ንምብራህ ኣህዛብ ብርሃን ክኸውን ዘዳለኻየ ኢሉ ንዓና ኣብኡ እቲና ማለት እዩ እግዚአብሔር ይመስገን ንምብራህ ኣህዛብ ብርሃን ክኸውን እቶም ኣብ ጸልማት ዝነብሩ ኣህዛብ እቶም ንጣዖት ዘምልኹ ኣህዛብ ናብቲ ሕያው ኣምላኽ ምእንቲ ክመፁ እሞ ከብርሃሎም ዘዳለኻየ ወድኻ ኢየሱስ ክርስቶስ ተወልደሉ ዕላማ ክዛረብ ከሎ ንርኢ ኣብዚ ኣምላኽ ዝተመስገነ ይኹን ፍቅዲ 36 እውን ፍቅዲ 36 ካብ ወገን ኣሴር ድማ ሃና ጓል ፋኒኤል ንሳ ኣዝያ ዝኣረገት ነቢይት ነበረት ካብ ድንግልና ሒዛ ምስ ሰብኣያ 7 ዓመት ገበረት ንሳ 84 ዓመት ዝዕድሚያ መበለት እያ ካብ ቤተ መቅደስ ከይወፀት ብጾምን ብጸሎትን ለይትን መዓልትን ንኣምላኽ ተገልግል ነበረት ንሳውን ሽዑ ናብኡ መፅያ ንኣምላኽ ኣመስገነቶ ነቶም ምድሓን ኢየሩሳሌም ዝጽበዩ ኩሎም ከዓ ብዛዕባኡ ተዛረበቶም እግዚአብሔር ይመስገን ኣዴታት ኣለውዎ ኣቦታት ኣለውዎ እግዚአብሔር በቃ እዛ ሰበይቲ እዚኣሲ 7 ዓመት ጥራይ ምስ ሰብኣያ ምስ ሓዳራ ነቢራ ማለት እዩ ሰብኣያ ምስ ሞተ እቲ ዝተረፈ ክሳዕ ጓል 84 ዓመት ትኸውንሲ ብምንታይ ተገልግሎ ነራን እግዚአብሔር ብጾምን ብጸሎትን ዘገርም ነገር ብጾምን ብጸሎትን ብዛዕባ ምንታይ ያጸልያ ኣይንፈልጥን ግን ኣብቲ ዘረባኣ ነቶም ምድሓን እስራኤል ዝጽበዩ ከተበስሮም ከላ ንርኢ ብዛዕባ ምድሓን እስራኤል ብዛዕባ ምጽንናዕ እስራኤል ትጽሊ ነይራ ኣምላኽ ርዳኣና ጸሎትና ዓብይ ክኸውን ኣሕዋተይ ዓብ ጸሎት ካብ ርእስና ወፂና ካብ ግልና ወፂና ካብ ቤትና ወፂና ሃገር ዝሓቁፍ ጸሎት ኣምላኽ ስለ ዝርእዮ ኣምላኽ ስለ ዝሰምዕ ሃገር ዝሓቁፍ ስምዖን እንተኾነ ምጽንናዕ እስራኤል ይጽበ ነይሩ ጸሎቱ ንሱ ሃረርትኡ ንሱ ብዛዕባ ሓዳሩ ይተጻሕፈ ብዛዕባ ደቁ ይተጻሕፈ ብዛዕባ ካልእ ኣገልግሎቱ ይተጻሕፈ ዝዝከር እቲ መንፈሳዊ ነገር ይሕዋተይ ኣብዚ ምድሪ ዝደለብካዮ ገዛ ብልዕል ገዛ ሃብቲ ብልዕሊ ሃብቲ ትምህርቲ ፕሮፌሰር ኩሉ ጽቡቕ እንዲ ኩሉ የድሊ እንዲ ብዚ ምድሪ እዚ ክትነብር ከለኻ ዝዝከር ግን እቲ መንፈሳዊ ነገር እዩ ትቕንኣትካይ ህይወትካይ ንሱ ንወለዶ ዝሰገር ናይ ስምዖን ንወለዶ ሰጊሩ ዘሎ እቲ ጽድቂ እቲ ንኣምላኽ ምፍርሒ እዩ እቲ ምጽንናዕ እስራኤል ምጽባይ እዩ እቲ መንፈስ ኣምላኽ ኣብኡ ምንባር እዩ ዝሓለፈ መንፈስ ኣይተጥፍኡ ተባሂልና ነርና እወ መንፈስ ይጠፊ መንፈስ ይጎድል ዘይምችኦ ተኾይኑ ኸይድ እግዚአብሔር ካብኡ ይባልሃና ኣሕዋተይ መንፈስ ዘለዎ ይኸዓ ብጽድቂ ክነብር ዝኽእል መንፈስ ዘለዎ ይኸዓ ብፍርሃት እግዚአብሔር ክመላለስ ዝኽእል መንፈስ ዘለዎ ይኸዓ ምጽንናዕ ህዝቡ ዝጽበ ዝተሓሓዝ ነገር እዩ እዛ ሰበይቲ እዚኣ ከዓ ኩሉ ሳዕ ዕድሜያ ሙሉእ ማለት እዩ በቲ ግዜቲ ኣይሁድ ክምርዓው ከለዉ ደቂ ኣንስትዮ ቲንኤጀርስ ኮይነን እየን ዝመርዓዋ ቲንኤጀርስ 16 ተዓበያ ማለት እዩ ደቂ ተባዕትዮ 18 ምርዓው ነይሮም እቲ ታሪክ ክርአ ከሎ ማለት እዩ ካብቲ ዕድመቲ ጀሚራ እያ ሕሰቡ 10ታት ከላ ሰብኣያ ሞይትዋ ካብኡ ጀሚራ ግን ኣብ ቤተ መቅደስ ተኸቲታ ምናልባት ከምኡ ዓይነት ነገር ንኸምኡ ዝዕድም ኣካይዳ የብልናን ክንከውን ንኽእል ነው ግን እግዚአብሔር ሲ ክግልገል ዝደሊ ኣምላኽ እዩ እቲ ኣገልግሎት ከዓ ብዙሕ ይሰፊሕ በቲ ኣምላኽ ኣብ ልብኻ ዝመልኦ ክትተግህ ከለኻ ዝሕሰብ ዝቁፀር ነገር ኣሎ
እግዚአብሔር ዝተመስገነ ይኹን እሞ ከምዚ ምስፅንና ህዝቦም ዝጽበዩ ሰባት እግዚአብሔር የጻናርዖም እዚኣ ሓዙለይ በቃ ስለዚ እዞም ሰባት እዚኣቶም እሲ ናይቲ ብስራት ንምስማዕ ቀዳሞት ዝኾኑሉ ምኽንያት ሲ ብኦም ወገን እውን ገለ ሓለፋስ ነይሩዎም ህይወቶም ጽሩይ ነይሩ ንኣምላኽ ተኣሚኖም የገልግሉ ነይሮም ንእግዚአብሔር ይፈርሑ ነይሮም ይጽበዩ ከዓ ነይሮም መን ፈልጥ እዞም ጓሶት እዚኦም እውን ንእግዚአብሔር ዝጽበ ልቢ ነይሩዎም ክኸውን ክእል እዩ መሲሕ ክመጽእ ክዕርፈና እናበሉ ይጽበዩ ነይሮም ክኾኑ ክእል እዮም እታ ኣብ ወንጌል ዮሐንስ ምዕራፍ 4 ተጠቂሳ ዘላ ሳምራዊት ሰበይቲ بدك ختريا أب أخبر نجار الليل كخم يجر كتحسب سب زتفل يا سب زرع قصب ياكو ويتا يسوس كن تخيلنا أب أخيدو مصر خبا بزح مسعللو انتايلوا أتيلوا أب صغار نزي يخون أب يرسالين هون نبو زيت سجدوا ساعات كتمسيها نسخة حجها እግዚአብሔር ሲ መንፈስ ተንኩ ሰግዱሉ ዝግባእ ከአብ ሐቅን በመንፈስን ከሰግዱሉ ይግባ አቦም ዝበሉ ሰገቲ እዩ ዝደሊ ኢልዋ ሁሉ ትዝርዝር ክዛረው ይደልኹ ድሕርታይ ላመሊሳተሉ ክርስቶስ ዝበሃል መሲህ ከም ዝመጽእ ፈልጣለሁ ኢላቱ ንሱ ምስ መጽእ ሁሉ ክነግረናዩ من حسب ذا سبيت زي أطلنا بلت بينات خيد بينات تأتو مخاته وتخا زي صبق أبنس زي بلو كم زبلة نجر ركبا يلو زي حسب سب يلا أملاخ جن أمعدير إيوه خم حدرو بزابير جن كم مقدسور إيوه تسبنيرا كريستوس بهالمسيح كمسيح سخمتو بلو يكونن نحنا نبلو يكونن نسو مسمس كله نجرناي أنا نعيز سمع يتحسبه كمسيئيو تسبني راه هيوتا بزي يقدس نابر ابزي يقدس تحلفو قسقولنا بزي يقدس تسبني راه زافلطت زي بزح نجر دربيا بزح نجر سينا ختكون تخيليا ذا نجر زي كن عقيباتا نيرا كريستوس بهال المسيح كمسيح فلت الله إلاتو نجرني بلتون فلت الله خمس مت سمس مت أخلو نجرنا إلاتو تزاربك زلو نسو أنيلوا نتوم زدليو يركب اللومي نتوم زسمو نتوم زبيو يركب اللومي حواتي اللومي لبنان تاي زبي اتنس زبي نجر نسو السنن نايو مسننا هزمهم زبيو ملس رخيبو ميمي نقويتا رخيبو ميمي دهسيسو ميمي رخيبو ميمي لومي تبارك تسفع دنصبلنا مسات غويتانا دنصبلنا بحق زت زي انتلينا زت زي نايت دحر زخون مغلصي نايت دحر زخون مرغاغصي بافنا خنزارب نخيلينا بافنا زنتنكن بل نخيلينا تاتصبيت ابن بنت زي اللي اجن دوك نبل كنكسكسا غبانا لومي زعبا من نقح زصبه دلو زنافق دلو زصمع دلو እግዚአብሔር بمحبر درجه من نقح كمصخل እት من نقح ዝጽበሰብ ግን بكلون እግዚአብሔር ከነቃቅሖ ከእል ታይ ትጽበለኻ ሎሚ ስለዚህ እት ንጽበዮ ነገር ክቃባበለናዩ ግን ኣብ ምንታይ ኮይና ንጽበ ኣብ ጽድቅ ኮይና ንጽበ ፍርሃት እግዚአብሔር ኮይና ንጽበ መንፈስ ከይጥፋና ንጽበ ኣሕዋተይ ቀሊል ኣይኮነን ህይወት ንኣምላኽ ግን ይከኣል እዩ ክብሪ ንስሙ ይኹን ኣመወዳእታ ክዛረቦ ዝደሊ ልደት ጎይታና ኢየሱስ ክርስቶስ እንታይ ሒዙ መጽዩ እነሆ ንኹሉ ሰብ ያትብል ኣይኮነን እነሆ ንኹሉ ህዝብ ዝኸውን ዓብይ ሓጎስ أبسركم الله مثل داتوسي حقوس حزي مسيو مثل داتوس مزمور حزي مسيو مثل داتوس سلام حزي مسيو سلام مسفن سلام
ዘይነጽፍ ሰላም ሰላም ክርስቶስ ኣብ ልብኹም ይግዛእ መማሰውቲ ከዓ ኾኒ ዝብል ተቃሉ ይኮነን ብቋሚነት ሰላም ክርስቶስ ኣባና ክገዝእ ሰላም እዚ ከዓ ዓለም ከም ትህቦ ይኮነን ፍሉይ ሰላም ናይ መንፈስ ቅዱስ ሰላም ናይ ክርስቶስ ሰላም ስለዚ ሎሚ ኣብ ሰላም ዘየለና ክርስቶስ ካብ ዝመጸሉ ቀንዲ ሰላም እዩ ሰላም ክህበና እዩ ሰላም እዚ ከዓ ንደቁ ድልው እዩ ቃል ኣምላኽ እዚ እንታይ እዩ ዝብል ክብርን ኣምላኽ ኣብ ላዕሊ ሰላም ከዓ ምድሪ ኣብ መንጎቶም ስምረት ኣምላኽ ዘለዎም እቲ ስምረት ኣምላኽ ዝብል ንኣምላኽ ባህ ዘብሉ ንኣምላኽ ዝስዕቡ ንኣምላኽ ዝእዘዙ ማለት እዩ ማንም ሓላፍ መገዲ ይኮነን ክምለስን ኢዱ ክህብን ኣለዎ ንጎይታ ክምለስን ወንስኻ ጎይታ ኢኻ ኢሉ ልቡ ንጎይታ ክኸፍትን ይግባእ ክብርን ኣምላኽ ይኹን ስለዚ ንኹሉ ህዝቢ ዝኸውን ዓብይ ሓጎስ እንደገና ንኹሉ ህዝቢ ዝኸውን ዓብይ ምድሓን ዘን ነገራት እዚአን ንፍጥረት ኩሉ ዝመጻየኒ ንሕና ዕድለኛታት ኢና እንድዒ እግዚአብሔር ረዲእና እግዚአብሔር ደንጊጽልና ልክዕ ከምቶም ጓሶት ዕድር ረኺብና ናብ ብርሃኑን ናብ ፍልጠቱን ኣምፂእና ኢየሱስ ንሱ ጎይታ እዩ ንብል ኣለና ንጸሊ ሃሌሉያ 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 እስኪ ደስ እናበለና ንጎይታ ነመስጉን ኣሕዋተይ ሓጎሰይ በኣኻ በዚሑ ሰላመይ በኣኻ በዚሑ እናበልና ሰላም ዝጎደለና ከዓ ኢየሱስ መልሲ ነሱ መስፍን ሰላም ክብሪ ንሱ ይኹን ንኹሉ ሰብ ንኹሉ ህዝቢ ዝኸውን ዓብ ሓጎስ ኣበስረኩም ኣለኹ ንሱ ከዓ ክርስቶስ ጎይታ እዩ ኢየሱስ ኩለድ ከሎ ጀሚሩ ቅቡእ እዩ ኩለድ ጀሚሩ ጎይታ እዩ ኩለድ ጀሚሩ መድሓኒ ሃሌሉያ ሃሌሉያ ኩለድ ጀሚሩ ከዓ ንሱ ንጉስ እዩ ክብሪ ንሱ ይኹን ሃሌሉያ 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 ነመስግነካ ኣለና እግዚአብሔር ክብሪ ንህበካ ኣለና ንውድሰካ ኣለና ልዕል ነብለካ ኣለና ሃሌሉያ ምናልባት ንመጀመርታ ግዜ ዝመፀ ነዚ ሎሚ ልደቱ ነኽብሮ ዘለና ጎይታ ብዝበለፀ ክፈልጦ ክስዕቦ ኣብ ህይወተይ ከንግሶ ይደልየ ዝብል ኣብ ማእከልና እንተልዩ ኢዱ የርኤኒ ክንጽልየሉ ነዚ ጎይታ እዚ ተቐቢለስ ክስዕቦየ ቃሉ ከንብብ ፍቓዱ ከዓ ክርዳእ ይደልየ ሰዓቢኡን ኣማንን ክኸውን ይደልየ ዝብል እንተሎ ምናልባት ንዕድል እዚኣ ክጥቀመላ ክእል እዩ ክንጽልየሉ ምልክት ኢዱ የልዕል تقال عيل كادي خحوي العلكان اوكي كبرنا املاخ خو نغزيابير يمسغن ناملاخنا مسغنو كلنا امنتينا قدوسن زلالماون زخون كاغزيابير بويتا بيسوس سم نمسغنك كلنا اباه زبل بوتا عصابصيحني اردس زبر رستمسين خمس تباله ودخا يسوس كاب كبرت نا وردت بممصو نعين نزغباين كاوردت ناب كبرت استغاغيرنا يمو سلازم مدحانزي سلازم خور عجازي نمسغنك كلنا سلا محرتكا سلا تماليا زي بلو صغخا سلا تبانا صنيع زنبر فقرها بغويتا بيسوس سم اغزيابير ابو يمسغنك كالخو تغبرلنا خنذكر وريتاخا خنملس
كل ساعة زي نجار زي كنستوعله بمنفسك قبلبنا ختحاتمو كل ساعة كنستنتنو كم تماريام قبلبا توهللون تحسبون نبرت توهله نتخبور نجار قبلبنا كنوهللن كنحسبن ردأنا كبر كله بسماينا مدرنا عخايخون بيسوس سم آمين زيابير يبارككم كبرنا أملاخ يخون يسوع كريستوس قويتايو سلطنا حنا جزيه نأملاخ كبر يخونه يا بير باركة بسره يا بير مسكن كبرن قويتا يخون سلزي باهلنا بقويتا كن ملالس يا بير مسكن نخل السبز خون حجوس نيلو تقال أملاخ يا بير بارك قويتا قبل بنا كمس أخلصي حجوسن سلامن هيوتن حزمتيو سلزي حجوسن السلام زدما أبي هيوتنا أنت يخون أيتفا يا بير مسكن كل جزيه الرخب كبرنا أملاخ الشيء ناب زلنا متنبعتك حل فيك ميقون أجاش انتلنا مجمع جزيه كابرحو كاب كربا دمس أنا انتلنا سلام كنبها لينا نالبات أجاش دمس أخم تلهم داوكم على العلو الشيء يا قناة وي أولا كان سبيكر أفتور صلي شيمكا كابيكم زمتسخا شمي نفتالي مسكة زبال كابز هابتورنت إيه يا بير باركا يا بير باركا كعب سلام مسخا يا بير باركا حاون حيل أب مالتيو قال أنت لهم بزي عليك ميكي تيدروس كحساي بال قبل اندني حوانا على اليخان يا أمير باركة فرح المسخة أمير باركة قال أنت له نالبات يلون مالتي الراي نابتي زقصل كمتي كل جزء عمت نجبره مالتها مودعتها نعمت مالتيو حجون بيت كريستيان صوم صلاتن سريع الله سلازي تصوم صلاتن تنمعلتات كابعلت إسران شوعتن ربع مالتيو إسران شمونتن إسران شعتنين سلازي كلنا بيت أملاخ تردأنا بصومن بصلاتن كنتجه نعمتنا دما نأملاخ سلاتي زحلفنا يوم أملاخ نمسكن أتزقصل عمد دما نأملاخ يا أبيهر بكل خرد عنا خانصل مالتيو سلازي خنت كل جزياد جبر أتي أرسو صلات وهبنايو نجرجن على إسران شوعتن إسران شمونتن إسران شعتن أي صوم صلاتن مع التاتين سلازي كلنا انتخيلنا متقاللي عربي أبز سلازلنا بحبار كنصلي بتعمل صبغي مالتي كله أبتزلنا بايبل ديسكاشن ون نتي زوهبنا رأستات كم متقالل غيرنا أبتي نكبرلو أبايتي يخون أبتي لكونفرنس السخاء أخن صلخا بيت كريستيان حضرة تبل مالتيو كله بزعبا ورقي أبز بيت كريستيان ويح عمتات أبيد بيت كريستيان صنحه ورق الله حنتي أد ويك أنت حبتي بيت كريستيان ورق هيبا مستزنبر ناي هنصا نجر مالتيو سلازي كسا حج خا بقى وزح غزي فتينا ناب حزبي كنباص حلون نخل منغدي ايتخالن مالتيو ايتسالطن ايتقانعن ምናልባት እግዚአብሔር ነዛ حج زيا حسيبوا خون نخل እግዚአብሔር ስለዚህ ቤተክርስቲያን ተሐሲብና ለና ማለትዩ ምዝ ሐድሽ ዓመት አታሒዝና ሎተሪ ከወድቂ ማለትዩ ስለዚህ ክሽየጥ ዳይኮነሲ እንተ ተሸይጡ ዋጋ ይብሉን ማለት ይተዋጉ ትሕትዩ ተናደድማ ወይ ካት ሐብት ድማ ዝያዳ ነትቤት አምላኽሲ ከረበሕ ተባህሊ ማለትዩ ስለዚህ ብዙ ወሓደ 50 ቅርሺ ሒዝና ክንመጽ ቤተክርስቲያን ተሐትት
ሎተሪ ክወድቕ ማለት እዩ ብኡ ቢሉ ድማ እቲ ታድበፅሓ ወይ ከዓ እቲ ድበፅሑ ድማ ክዕወት ማለት እዩ እግዚአብሔር ይመስገን ብኡ ጌርና ከዓ ቤተ ክርስቲያን ከዓ ኣታዊ ትረክባላ ተዕላማ ንስዩ ወርቀን ከባኸለዋሲ ቤተ ክርስቲያን ገላ ኣታዊ ንምርካብ ምስ ዝነበረና ናይ ህንፃ ኩነታት ተባሂሊ ማለት እዩ ስለዚ ኩልና ብፍቶት ደስ ይልና ባሂልና ማለት እዩ ነዚ ዕዮዚ ነዚ አገልግሎት እዚ እዛ ሓፍቲ ወይ ከዓ እዛ ደዚያ እኮ ክንድዝ ዝኣክል 42 ግራሚ 21 ካራት ማለት እዩ ስለዚ ሓቦ ጌርና 50 ሒዝና እንተ መጻና ኣይትኸብደናንያ ማለት እዩ እግዚአብሔር ይመስገን ክብርን ጎይታ ይሁን ስለዚ ኣብቲ ሓድሽ ዓመት ደሎ ፕሮግራም ክግበር ማለት እዩ በትሰርዕላ መንገዲ ከዓ ኩሉ ክኸይድ እዩ ታናትና ገደግን እታ 50 ሒዝና ክንመጽኢና ድሕሪኻ ሎተሪ ክዘረልና ሽምናኻ ክምዝገቢ ማለት እዩ ቡቢልና ድማ እታ ክትከውን ዘለዋ ማዓስያ ትኸውን ክሕብሩናይ ማለት እዩ ኩሉ ነገር ምስተኻነዐ እስከ ክብርና ኣምላኽ ንሃቦ ኣይገርመኩም እንዶ እወ ብጣዕሚ ዝገርም እዩ ማለሲ እዚ ፍሉጥ ነገር እንዲዩ ኣዴታት ዓዲ ጥልያን ይበሃል ቀደም ኣብታ ዓድና ኮለናሲ ወርቀን ይሄባ ገንዘበን ይሄባ ነረን ማለት እዩ ሕጂ ሰብ ድማ ከምዚ ተረዲእዎ ወንጌል ተረዲእዎሲ ንብረተይ ንቤት ኣምላኽ ንህንፃ ኣምላኽ ክበሃል ከሎ ብጣዕሚ በረኸት እዩ እግዚአብሔር ይመስገን ክብርን ኣምላኽ ስለዚ ብጣዕሚ ኣነ ደስ ብለኒ እግዚአብሔር ይመስገን ኢየሱስ ጎይታ እዩ ካልእ እግዚአብሔር ይመስገን ሓወና መሪሕ ክጽልየልዩ ንሕፀ ተሓፂዩ ፀንሕን መርዓ ዝኸይድ ማለት እዩ ኣብ መወዳእታ ክንጽልየሉ ኢና ካልእ ዝመጽእ ደሎ ሰንበት ከዓ እቲ ፕሮግራም ከምቲ ዝሓለፈ ተነግረ ናይ ንግሆ ፕሮግራም ኣይክህልወናኒ ማለት እዩ ስለዚ ኩልና ኣብዚ ተዋስኦ ክድልየናዩ ማለት ደይፈለጡ እንተለው ኣጋይሽ እንተለው ካብ ርሑቕ ምናልባት ክመፁ ነቲ ቤት ኣምላኽ ብንግሆ ፕሮግራም ትፈልጡ እንተለው ምናልባት ኩልና እቲ ኢንፎርሜሽን ክነመሓላልፎ ብጣዕሚ ጽቡቕ እዩ ፕሮግራምና ድመጽእ ደሎ ሰንበት ካብ ሰዓት 7 ምሸት እዩ ክጅመር ማለት እዩ ስለዚ ጽቡቕ ግዜ ኣምላኽ ክገብረልናዩ እግዚአብሔር ይመስገን ናይ ንግሆ ግን ፕሮግራም የለን እዚ ቤት ኣምላኽ እዚ ተዓጽዩ ክውዕል እዩ ማለት እዩ ካልእ ነቲ ዝመጽእ ሓድሽ ዓመት ድማ ኩሉ ግዜ እግዚአብሔር ይመስገን ክንገብሮ ደለና እግዚአብሔር ይባረኽ ሓደስቲ ነፍሳት ሒዝና እንትመጻና ጽቡቕ ወንጌል ደይሰምዑ ደኺሞም ኣብ ቤት እግዚአብሔር ደይመፁ ካብ ቤት እግዚአብሔር ርሒቆም ዝነበሩ ዓመት ሙሉእ ኣብ ቤት ኣምላኽ ደይመፁ ኣተባቢዕና ኣጸናኒዕና ኣብቲ ሓድሽ ዓመት ምሳና ክውዕሉ ከዓ ኩልና ብዘለናዮ እዚ ነገር እዚ ከዓ ንግበር ማለት እግዚአብሔር ይመስገን ሰባት ሒዝና ናብቲ ናይ ሓድሽ ዓመት ኢቭ ንምፃእ እግዚአብሔር ይመስገን ካልእ ኣብቲ ሓድሽ ዓመት ድማ ምናልባት ግጥምን ወይ ከዓ ምስክርነትን ዘለኩም ኣቀዲምኩም ፓስተር ግርማይ ወይ ከዓ ነስገዶም ሓብርዎም ብእመንፅር ከዓ እቲ ተሰርዐ ኦርጋናይዝ ኮይኑ ክኸውን ማለት እዩ እግዚአብሔር ይመስገን እዚ ወዳሕንኩም ኣብዚ ወዲእና ኣለና ንኣምላኽ ክንምስክን ኢና እወ ሓወይ መሪሕ ናብ ቅድሚት ክትወፅእ ኢኻ እወ أملاخ زتمسجنا يخون قدمي نمريح مصلاينا حنتي متنبهتا الله مالتيو نأملاخ نمسجنو سلت زجبرلنا زلو حسن مرعن እግዚአብሔር ረዲእና ብዙሓት ኣዴታት ብዙሓት ኣሕዋታት ብዛዕባ እዚ ነገር እዚ ትጽልያ ነርክን እንዲኸን እዚ መልሲ ጸሎትኩም እዩ ክብርና ኣምላኽ ይኹን ሕጂ እውን ኣብዚ ጥሪ ዝምርዓው ኣለውና ሓደ ሰለስተ ኾኑ እግዚአብሔር ይመስገን ክብርና ኣምላኽ እታ ጸገም ደኽብላ ጸገም ኣይኮነትን ግን ካብዚ ዘይኮነ እስከ ከይዶም የመኽምርዓው ግን ሒዞምልና የመኽመፁ እወ ተቐንዲ ነገር መርዓዩ ክብርና ኣምላኽ ይኹን እግዚአብሔር ዝተመስገነ ይኹን በንጻሩ ከዓ ቅድሚ ሕጂ ቅድሚ 2 ዓመት ናይ ሓውና ኣቤልን ናይ ትእማርን ኣብዚ ሕጾኦም ኣውጅና ጸሊና ነርና ኢና ዝክሩ ኢኹም እወ መቸስ እቲ ዝጸንሐ ርክብ ዝተፋላለየ ምኽንያት
أبتزدل في السامي كم صحيح كألن أتي حسء فريسو له مالك حسء فريسو له سلازي سق كنبل جبو سلازي كونه بيت خريستيان كأنا زجوباء نجيرة تا تأمر مسانا بزتقلقل الله بيت خريستيان ناس آمخانا كفلت كسلي الله خا أزي كتفلتو حد جزيسي حتوتات العالم ديو ما أسيد أتمرع ما أسندي أتمرع قليل نجارا يكونن حججن أجوخي مبال مالتيو أو أجوخي زابير سبان لو مالتيو خلون خلت يوم سبان لو زابير فقد أملخ أنت زي كوينو أي تقالو سونيخا أي تبقى سنيخا فقد أملخ تراي فتسب مخنياتو حنتي مسكرنة مخزارب دحرين هبصلت كيدينا أبتا سومن داخل تسومن تريفات تان مرعناس حدا قال خبد سوا مسينا إن مدهنن انتهي لنا بسرقاتشو وازيما يجابير فقد على مهونون كترداتشو أفرسوتيل ترديكم منهم حرنيا زي السمع انت لكم أبتا درو مرعاهم وكوا درو مرعاهم فقد أملاخ مخانا انت زير رقاقيسكم اتزد لكم بالعدي ومستدي خدان كله كنتو ترف أفرسوها مخنياتو أفسقاي عدميهم ملؤ كابتو نبرو إلو سلاز حد جزي كم زعينة مقدون على كونزو خيل انديو جن اجزابير يبالها كمالتيو أو اجزابير استمسكنا يخون نحونا مريح كنسلي اللي إنا اجزابير يمسكن اسكهزب أملاخ كلها نادخن تسق أو هاليلويا قال أملاخ كنبب يمو اسكي نحونا مريح حياونتن حق انكبخا ايفلا ابكسات كأسرن أمصلات لبخاون صحفن شعوب قدما أملاخن سبن مغوسن صبق لبونان كتركبيخا بملؤ لبخا بغزي أبيهر تأمن أب لبوناخا أيتتصقع أب كل ما قدخا نعو حسب نسخ أكايدخا كقنعيو بعلي فلت أيتبل نغزي أبيهر فرح كاب كفوء كأرحاق إذن حنبر تخافوسي نعصم تخاون عنقع كخونك أيو هللويا هللويا اسكن اسألي اللحواتي أما قد كله أبتي زلوه مدب كله اجابير مسوء خون اتخان فقد أملاخ زسرت حدر مسرتو فقد أملاخ مسرتو كريستوس عنده كريستوس كخون هللويا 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 بروخن حيوين زخون كاغزابير أملاخ نتبينو زلو نابس درات اتو سبينو خخون صبوق ايكونن نعود تبقع دقافيت كقبرو اللي يزبلكا نتزبلكا يوقالكا خمز حج خوينو وزلون حونا مريح زصنعكا أباتا وحاليتكا نزحاون نزحابتن زقلسكا زصنعكا بروخ اغزابير نمسقنكا لنا بأخا سلت تتأمته نعود تبقع حابتخا نسخا سلزهابكا يو بأ اغزابير أملاخ بتي نعوم زقبر كايو أنا ختعرف أنا ختحقس سلزفتخا اغزابير أملاخ نمسقنكا لنا نون حوي بقويتا بيسوس سم اغزابير أملاخ نأخا يمعقب الله اغزابير كقدمي أملاخ إسرائيل كأدجنكا خون أب كل ما قدخا اغزابير مسخا خون اغزابير بمحرتو خخللك اغزابير سهلون محرتون كسعبلك نتبرخون حيوين اغزابير يمعقبك الله اتي ابوز صنحكا كله اغزابير أملاخ أبتا مدرتي زقبلوه حوات اغزابير أملاخ نتو قدايو خم قدايوم غيروم زدقفوه حوات أحد
ህዝቢ ኣምላኽ ንስኻ ከተዳሉ ብኩሉ ከዓ እግዚአብሔር ኣምላኽ ካብኻ ተላዕለ ሞገስ ክኾነሉ ካብኻ ተላዕለ ከዓ ዕረፍቲ ክኾነሉ እግዚአብሔር እቲ ዝገብሮ ዘበለ ተመቃቂሎም ከዓ ብኩሉ ከም ቤተሰብ ከም ሓደ ስጋ ኮይኖም ከዓዩን ከዓሙን እግዚአብሔር ኣምላኽ ልቦም ከተላዓል ንኣኻ ነማዕቅቦም ኣለና እግዚአብሔር ኣብታ ብግሽነት ዝኸዳ ምድሪ እግዚአብሔር ንስኻ ፀግዒ እግዚአብሔር ንስኻ መንበርን ጓሳን ክትኮኖ ካብ ክፉእ ዘበለ ክትባልሆ እግዚአብሔር ኣምላኽ فقد كذبل بهوته خفتسم بتزجبر زبل كل خان سخاخ تكبر كترئه نساتهم من እግዚአብሔር النار أينا ذكروا زحقوا سلوخ خون እግዚአብሔር ويتاين أملاخين تحياويت إتكا تتبارخ إتكا مسؤوت خون كاب كفو زبل نسخا بالهايو نحابتنا ون كاب تزلات وتاخت ماتس نسخا أتسللا بسلام اندحانن يرهبو مرعوم كله زتبارخ يخون እግዚአብሔር أملاخ قدلهم كله نسخا ملا عنكفاتات كله نسخا ترك وقوهم كله نسخا تواقع اللهم والتاخوين كا كللهم እግዚአብሔር أملاخ بكل خافقات كان حساب كان أبزابي تسبزيا يفتسم بفرخرسي باركم بفقرن سنيتن باركم بمقبال بحدنت باركم بفلطت كان بفرحات كان باركم سلسة مع كاننا تمسكن كبر كله سماينا مدرنا عخايخون بالتفكروا والتخابي يسوس سم آمين هللويا እግዚአብሔር ተመስገነ ይሁን ኣብቲ ኮይና ከነ መስገኒና ኣምላኽ ሕጂ እስኪ ናይ ሞዳእታ በረኸት ክንቀበልና እግዚአብሔር ይመስገን ሃሌሉያ እግዚአብሔር ይባርክኩም እግዚአብሔር ይሐልኩም እግዚአብሔር ገጹ ይምለሰልኩም እግዚአብሔር ሰላሙ ይሃብኩም እግዚአብሔር ገጹ ይብርሃልኩም እግዚአብሔር ጸጉኡ አይሃብኩም ስማቦን ወድን መንፈስ ቅዱስን ሓደ አምላኽ አሜን ተባረኹ Jesus aminu تصوموا يلكس كم جمت تبتينو